ሕራይ፣ ሽመይ መምህር ኪዳነ ሽመንዲ፣ ብዓውደ ትምህርቲ ታሪኽ ኣብ 2018 ኣብ ዓዲ ቀይሕ ተመሪቐ። ድሕሪኡ ከም መምህር ኮይነ ብምምዳብ ድማ ከም መምህር ኮይነ ክሰርሕ ጸኒሐ ኣብ ጋሽ ባርካ ንኡስ ዞባ ሎጎ ዓንሰባ። ብድሕሪኡ ድማ ኣብ 2019 20 ማለት እቲ ናይ ኮሮና እዋን ኣብ 34 ዙርያ ናብ ሳዋ ኣብ ክፍሊ ፖለቲካዊ ትምህርቲ ከም መምህር ናይ ፖለቲካ ኮይነ ክሳብ እዛ ሰዓት እዚኣ እሰርሕ ኣለኹ። ኤውሮጳዊ መግዛእቲ ኣብ ኣፍሪቃ መስርሕ እዩ። እዚ ኤውሮጳዊ መግዛእቲ ክትብሎ ከለኻ ምናልባሽ ከይጸብብ ኤውሮጳዊ ምዝመዛ ንበሎ። ምናልባሽ መግዛእቲ ነይሩ፣ እቲ መግዛእቲ ሓይሊ ከይዱ ባንዴራታት ኣብ ኣፍሪቃ ስለ ዝተሰቕላ ኣብቂዑ ገለ ኢልና እንድሕር ዓጺናዮ ምሉእ ስእሊ ይህበናን እዩ። ጌጋ እዩ መፍትሒ ክንረኽበሉ። ስለዚ ከም መስርሕ መግዛእቲ፣ ቅድሚ መግዛእቲ ቅድም ነቲ ኤውሮጳዊ ቅኒተ ኣእምሮ፣ እቲ ማይንድሰት ንረኣዮ ከመይ ኢሉ መጺኡ። ሕጂ ክልተ መገድታት እየን ዘለዋ፣ ወይ ዓብሊልካ ወይ ተሓባቢርካ ናይ ፖለቲካ መገዲ። ሕጂ እቲ ቅኒት ናይ ኤውሮጳዊ መግዛእቲ ኩሉ ግዜ ዓብሊልካ ናይ ምንባር እዩ። እቲ ናይ ምዕብላል ሕጂ ኩሉ ግዜ ናይ ምምዝማዝ ባህሪ ኣለዎ። ዓብሊለ ክዓቢ እየ እንድሕር ትብል ኣለኻ ናይ ምምዝማዝ ባህሪ ኣሎ። ተሓባቢረ ክዓቢ እየ እንድሕር ኢልካ ኸዓ ናይ ምምልላእ ባህሪ ኣለዎ። ሕጂ ኤውሮጳዊ እቲ ኣመጻጽኣ ቅኒተ ኣእምሮ ናይ ምዕብላል ብቐንዱ ዋላ ምስቲ ስልጣነታት ገለ ክመጽእ ነይሩ ክኸውን ይኽእል እንዲ፣ ግሪክ፣ ሮም እንዳበልካ ክትከይድ ትኽእል እንዲኻ፣ ግን ኣብ ሓደ እዋን ካብ 500 AD ጀሚርካ ክሳብ 1500 ዝነበረ ኤውሮጳ ኣብ ካልእ መድረኽ እዮም ነይሮም። እምነት ማእኸል ዝገበረ ፖለቲካዊ ወይ ማሕበራውን ቁጠባውን ኣካይዳ እዩ ነይርዎም ወይ ከምዚ ቅርጺ እዩ ነይርዎም። ድሕሪኡ ግን ድሕሪ 1500 ኣብቲ 15 ክፍለ ዘመን ንብሎ ዘለና ኤውሮጳ ናብ ምብራቕ ገጾም ክኸዱ ምስ ጀመሩ ኣብኡ ዝረኣይዎ ናይ ዓረባዊ ስልጣነታት ወይ እስላማዊ ስልጣነታት ሕቶ ክፈጥረሎም ጀሚሩ። ክንድዚ ዝኣክል ኣተኩሮ ጌርና ኣብ እምነት ዝኽንስናሲ ዝኽንከሎ ዝጸናሕና መገዲ ጌጋ እዩ። ናብቲ ናይ ዳህሳስ መገዲ ንዓለም ናይ ምድህሳስ ቅኒት ክንምለስ ኣለና ተባሂሉ ናብቲ ናይ ግሪክን ሮማን ዝነበሩ ሓሳባት ባህልታት ናብኡ ንመለስ እዮም ዝብሉ። ካብኡ ጀሚሩ ድማ ኤውሮጳ ምድህሳስ ይጅምር። ሕጂ ካብቲ ቀንዲ ጸገም ነበሮም ኤውሮጳውያን እንታይ እዩ? ናይ ጥዕና ጸገም እዩ፣ ሜዲካል። ኩሉ ዘጓንፍ ዝነበረ ሕማማት ምስ ኣምላኽ ምስ ሓጢኣት ኣተሓሒዝካ ናይ ምኻድ ነይሩ። ድሕሪኡ ግን ፈውሲ ናይ ምድላይ ሕቶ ምስ መጸ ናብ ምብራቕ ገጾም ምስ ከዱ ከም ዝበልናዮ ዓረባዊ ስልጣነታት ወይ እዚ ኣረብ ሲቪላይዜሽን ንብሎ ዓብዪ እስላማዊ ስልጣነታት ዓብዪ ገለ ምስ ረኣይዎ እዘን እቲ መፍትሒ ናይ ቀመም ኣብ ኤስያ ዝነበረ ናይ ቀመም ኣተኩሮ ናብኡ ከተኩሩ ጀሚሮም። ሕጂ እቲ መገዲ እዩ። ነቲ ዓረባዊ ጌርካ ክትከይድ እንድሕር ኮይንካ ግብሪ ይኸፍሉሉ እዮም፣ መገዲ ይነውሖም እዩ፣ ናጽነት እውን ኣይረኽብሉን እዮም ነይሮም። ሶ ካልእ መገዲ ክፍጠር ነይርዎ። እሱ ኸዓ ንሂንዲ ንምኻድ ብምዕራብ ኣፍሪቃ። እዚ ዝጅምር ሕጂ እቲ ዝምድና ኣፍሪቃን ኤውሮጳን። ቅድሚኡ ነይሩ ክኸውን ይኽእል እንዲ ንግዲ ናይተን ስልጣነታት ኤርትራ እውን ክፋል ናይቲ ንግዲ እያ፣ ግሪክ፣ ሮም ንብል ኢና። ግን ካብቲ 15 ክፍለ ዘመን ጀሚርካ ዝተሓደሰ ዝምድና ግን ብኡ እዩ ዝጅምር። ንግዲ ንኤስያ ኢልካ ክጅምር ክሓስቡ እንከለዉ ኤውሮጳውያን ምዕራብ ኣፍሪቃ ታርጌቶም እዩ። ምዕራብ ኣፍሪቃን ደቡብ ኣፍሪቃን እዮም ከዕርፉ። እዚአን ክልቲአን ድማ ቀዳሞት ግዳያት ናይ ኤውሮጳዊ ምስፍሕፋሕን መግዛእትን ይኾና። ምዕራብ ኣፍሪቃ ክሳብ ሕጂ እዚ ንሪኦ ማሊ፣ ቡርኪና ፋሶ ንብሎ፣ እዚ ሕጂ ዝመጽእ ዘሎ ለውጥታት ካብ ሽዑ ጀሚሩ እዩ እቲ ኣተኩሮ። ሰለስተ ዕላማታት እዩ ናቶም። ሓደ እቲ ቁጠባዊ ድኽመት ናቶም ንምዕራይ፣ ቁጠባዊ ዕቤት ንምርካብ፣ ስለዚ ጸጋታት የድልዮም። ጸጋታት እንድሕር ደሊኻ ናይ ኤውሮጳ ጸጋታት ሪኦም እዮም። ኣብኡ 1000 ዓመት እውን ነይሮም እዮም። ንሶም ፍታሕ ኣይረኣይዎን። ስለዚ ናይ ምድህሳስ ባህሪ። ናይ ስፓኛን ፖርቱጋልን ድሕሪት ገዲፍና ኢና ሕጂ ንኸይድ ዘለና። ስፓኛ፣ ፖርቱጋል ናብ ላቲን ገጾም ዝኸዱሉ እዩ። እሱ ገዲፍና ናብቲ ናይ ኣፍሪቃ ተኮር ዝገበረ ንረኣዮ። ሽዑ ኣብ ምዕራብ ኣፍሪቃ ብዝነበረ እንታይ እዩ፣ ኣብቲ ኣፍ ደገ ኩሉ እቲ ዝምድናታት ቅድሚ ቀዋሚ ከምዚ ምምሕዳር ተኺልካ ናይ ምምዝማዝ መስርሕ ቅድሚ ምኻየዱ ኣብ ኣፍ ደገ ኮንካ ነይሩ። ኣብ ከባቢ ገምገም ባሕርታት ኮስታል ላይን ንሱ እዩ። ንኣብነት ጋና ጎልድ ኮስት ብለዋ፣ ወርቂ ስለ ዝረኸብሉ እዩ። ቀንዲ ኸዓ እቲ ዝምድናታት ከዓ እንታይ ነይሩ? ንሶም ነቲ ኣዋርቕ ድዩ ዲያመንድ ድዩ ገለ ንኽወስዱ ጎኒ ጎኒ ሓይሊ ሰብ፣ እቲ ስሌቨር ንብሎ ወይ እዚ ባርነት ጊላ፣ ናይ ንግዲ ጊላነት ሽዑ እዩ ዝጅምር። ንግዲ ጊላነት ብኸመይ ይለዋወጥዎ ነይሮም እንተኢልካ፣ እቲ ኤውሮጳውያን እንታይ ሓደ ጸብለልትነት ነይሮም ኣብ ኣፍሪቃውያን ናይ ቴክኖሎጂ። ሓደ ዓበይቲ መራኽብ ኣፍሪቃውያን ክሰርሕዎ ዘይክእሉ ክሰርሑ ዓቕሚ ነይርዎም። ካልኣይ ናይ ኣጽዋር እዩ። ምስ ኤስያ ገለ እውን ዝምድናታት ስለ ዝጀመሩ፣ ካብ በዓል ናይ ቻይና ዝመጽእ ሓሳባት ናይ ጋን ፓውደር ገለ ዝብልዎ ኣሎ፣ እዚ ቀመም ናይ ተባራዒ ቀመም፣ ንሱ እውን ረኽቦ ስለ ዝነበሩ፣ ኣብቲ ናይ ኣጽዋሮም ቴክኖሎጂ እውን ዝሓሸ ጸብለልትነት ነይርዎም። ኣፍሪቃ ኣብ ከምኡ ኣይነበረትን ብቴክኖሎጂ ዋላ ብውዳበ። ኤውሮጳውያን 15 የልናስ ናብ ውዳበ ገጾም ይኹን ናብቲ ሃገራዊ ዝበሃል ሲ መንቋሕቋሕታስ ናብኡ ገጾም ዝኸዱ ዝነበሩ እዋን እዩ። ኣፍሪቃ ገና ኣብ ከባብያዊ ንግስነታዊ እዚ ቀቢላዊ ኣቃውማ እያ ነይራ። ሕጂ በቃውማ ውዳበ ርኢኻ፣ ብቴክኖሎጂ ርኢኻ፣ ኣፍሪቃ ምስቲ ምዕራብ ሒዝዎ ዝነበረ ቁመና ድዳረግ ኣይነበረን። ሕጂ ከም ውጽኢቱ እንታይ እዮም ዝገብሩ ነይሮም ኤውሮጳውያን? ካብቲ ገባብ ናይ መግዛእቲ ኣጽዋር እዮም ዝሸጡ። ንሱ ሸጥዎ፣ ንስኻ ከዓኒ ከም መልሰ ግብሪ እቲ ጸጋታት ከም በዓል ወርቂ ብዓብዩ ዝደልይዎ ነበሩ። ጸጋ ከዓኒ እቲ ናይ ጉልበት ሰብ ጊላነት ማለት እዩ። እቲ ናይ ጊላነት በቲ ተተኺሉ ዝነበረ ዝተፈላለየ ትካላት ናይ ቃንጫ ሽኮር፣ ሽኮር ፕላንቴሽን ዝብልዎ ሶም ብኸምኡ ኣብ ኣሜሪካ ብፍላይ ኣብ በዓል ላቲን፣ በዓል ስጳኛ፣ ፖርቱጋል ኣስፊሐን ዝሰርሓሉ ዝነበራ ስለ ዝኾነ ኣዝዩ ጠለብ ነይርዎ እዩ። ዓቢ ጠለብ እዩ ነይርዎ እዚ ናይ ጊላ ነገር። ስለምንታይ እዮም ኣጽዋር ድህቡ ነይሮም እንተልካ፣ ነቲ ኣብ ኣፍሪቃ ዝነበረ ግጭት ኣብ መንጎ ዝተፈላለያ ቀቢላታት ንዕኡ ተነሃሂርካዮ እዩ እቲ ዕዳጋኻ ውሕስነት ክህልዎ ዝኽእል። እዚኣ ሕጂ ኣይተገድፈትን፣ መስርሕ እያ ቀይራ። ሓደ ካብቲ ቀንዲ ኣገባብ ዘተኩሩሉ ነቲ ግጭት ኣብ ውሽጢ ዘሎ ጸገማት ንዕኦም ተሳስዮም ቀጻልነቶም ከዓ ተውሕስ መልክዕ እንዳለወጠ መጺኡ ክኸውን ይኽእል እዩ። ዳሕራይ ንሪኦ። ምስ ቴሮሪዝም ገለ እናበለ ከይዱ ምስ ግብረ ሽበራ ብል ኣሎ ሕጂ። ሕጂ ነዚኣ ግጭት ተሳውራ፣ ሕጂ ዝጠቅም ነገር ኣይትብን ኢኻ። ግጭት ዝፈጥሩ ነገራት። ሕጂ እተን ዝተፈላለየ ቀቢላዊ ውዳበ ስለ ዝነበረ ኣብ ኣፍሪቃ ከዓ ንግስነታት ከዓ ሽዑ ነይረን። እተን ንግስነታት ቦተአን ንምውሓስ፣ ንምትኽኻእ፣ ኣብዚ ናይ ምትህልላኽ፣ እዚ እንታይ ናይ ምትህልላኽ ኩነት፣ ፖለቲካዊ ኩነት ስለ ዝነበራ፣ ኣብቲ መሸጣ ዕዳግኦም ድማ ኣዝዩ ኣርባሕ እዩ። ሕጂ ኣፍሪቃውያን ክቀያየርዎ እንከለዉ ምስ ኤውሮጳ ዝምድንኦም ነተን ኣጽዋር እዮም ዝርእዩ። ኤውሮጳውያን ነቲ ካብኡ ዝርከብ ነበረ ጸጋታት፣ እቲ ማዕድን፣ በቲ ሓደን ቀንዲ እንደተኩሩሉ ከዓኒ እቲ ዓቕሚ ሰብ። እዚ ዓይነት ዝምድና እዩ ኣብ መስርሕ ነይሩ። ኩሉ እቲ ዝምድና ግን ኣብ ከባቢ እዩ። ዳሕራይ ብቐንዱ ናብ ደቡብ ኣፍሪቃ ንመጽእ። ኣብ ደቡብ ኣፍሪቃ በዓል ሆላንድ ከም ድሕሪ ስጳኛን ፖርቱጋልን ዳች ኢና ንብሎ ተወዳደርቲ ኮይኖም ምስ መጹ ክሳዕ ኣብ ደቡብ ኣፍሪቃ ኮይኖም ክነብሩ ጀሚሮም። ከም ደቀባት ዓይነቶም ክራይ። ሽዑ እዚ ምስ ደቀባት ዙሉ ኢና ንብሎም፣ ምስኡ ግርጭታት ይፍጠር ነይሩ። ዳሕራይ ቀወምቲ ደቂ ዓዲ እንዳኾኑ ቦይረስ ኢና ንብሎም ወይ ኣፍሪካነርስ እውን ንብሎም ኢና። እዞም ሕጂ ጸዓዱ ኣባላት ደቡብ ኣፍሪቃውያን ዘለዉ ወይ ዜጋታት ደቡብ ኣፍሪቃውያን ካብኡ እዩ ዝመጽእ። መስርሕ መግዛእቲ እዩ ንደቡብ ኣፍሪቃ ፈጢርዋ። ካልኦት ኣፍሪቃውያን ብመግዛእቲ ይጽዋዓ ክኸውን፣ ኣብ ደቡብ ኣፍሪቃ ግን ዝተፈልየ ታሪኽ ከኣ ኣሎ። ከምዚ ኢሉ ምዕራብ ኣፍሪቃ፣ ደቡብ ኣፍሪቃ እዘን ሂንዲ ገጾም ይኸዱ። ብኸምዚ እዮም ነቲ ናይ ንግዲ ዝምድና ናይ ኤስያ፣ ብፍላይ እቲ ኣተኮር ኣብቲ ቀንዲ ዝደልይዎ ነበሩ ንብረት እዚ ቀመም እዩ፣ ኣብኡ ዘተኮረ ነይሩ። ግን ከምዚ ኢሉ እንዳኸደ እንከሎ እቲ ዝምድናታት ኣብ ከባቢ እዩ ነይሩ ኢልናዮ። ሕጂ ቀዳመይቲ መስርሕ ናይ ኤውሮጳዊ ምዝመዛ ዳህሳስ እያ፣ ቅድሚ ምድህስሱ። ሽዑ ቀወምቲ ናይ ንግዲ ቦታታት ምትካል፣ ንኣፍ ደገ። ድሕሪኡ ከም ሳልሳይ ደረጃ መንግስቲ ርኡይ ኣብነት ክኾና ወይ ህያው ኣብነት ዝነበረ ወይ ብታሪኽና ክንመጽእ፣ መግዛእቲ ኣብ ኤርትራ ቱርኪ ነጽንሓዮ፣ ግብጺ ብቐንዱ ናብ ጥልያን ድሕሪ ኣቲና እተን ዝተጠቀመለን ስትራተጂ ኣገባባት ጽቡቓት ኣብነት እየን። ቀዳማይ ዝመጽእ ሚሽነሪ እዩ፣ ሃይማኖታዊ መልክዕ መጽእ። ጁሰፐ ሳፒየቶ ቦታ ኣጽኒዑ፣ መሬት ኣጽኒዑ። ሕጂ መብዛሕትኦም ኣብ ኤውሮጳ ዝነበሩ እቶም መራሕቲ ሃይማኖት ትብሎም ወይ እቶም ሚሽነሪ ገለ ትብሎም ሚሽነሪ ይኮኑ፣ ሰለይቲ እዮም። ሕጂ ኣብ ኤውሮጳ ኣቃውማ፣ ፖለቲካዊ ኣቃውማ ናይ ኤውሮጳ እንታይ እዩ? እተን ሰብ ትካላት እዮም ልዕሊ እቲ መንግስቲ ዝስርዑ። ድሕሪ እቲ ዳሕራይ ዝመጸ ማለት እዩ። ቅድሚኡ እቲ ቤተክርስትያን እዩ፣ እቲ እምነት እዩ ብላዕሊ ዝመጽእ፣ እቲ ፖለቲካ ኣብ ታሕቲ። ዳሕራይ ግን እቶም ውልቀ ሰባት፣ ሰብ ትካላት፣ እዘን ሕጂ ኮርፖሬሽን ንብለን ዘለና ፖለቲካ፣ ቅድሚ ምምጽኡ ግን እቶም ውልቀ ሰባት ምስ ሰብ ጸጋታት፣ ምስ መንግስቲ ተኣሳሲሮም እዮም ነቲ መግዛእቲ ደካይድዎ። ሕጂ ቀዳማይ ዝመጽእ ሰብ እዩ ዝመጽእ። በየን ዝመጽእ ዝተፈላለየ፣ ቀንዲ ግን እቲ ሃይማኖት ይጥቀሙሉ። ካልኣይ ካብቲ ናይ ኤርትራ ዝረኣናዮ ካምፓኒ እያ ትመጽእ፣ ትካል ትተክል፣ ሮባቲኖ ካምፓኒ ንብል። ከም ሳልሳይ እቲ ውልቀ ሰብ ምስታ ካምፓኒ፣ እታ ካምፓኒ ዳሕራይ ነቲ መንግስቲ ተዳልወሉ እሞ ሓደ ፕሮፖዛል ወይ ሓደ ንድፊ፣ እቲ ንድፊ ክልቲኦም ተሓባቢሮም እቲ ትካል ክተክል፣ እቲ ድማ ጸጥታ ክህብ። እዚኦም ሰለስተ እየን እተን መስርሕ፣ ውልቀ ሰብ፣ ትካል፣ መንግስቲ። ሕጂ እቶም ውልቀ ሰባት ኩሉ ግዜ ኣብቲ ናይ ኤውሮጳዊ መግዛእቲ ወይ ምዝመዛ ንብሎ ክመጽእ ከሎ እቶም ውልቀ ሰባት እዮም ዝመጹ። ሽዑ ዜርካ ቦታ ተውሕስ፣ ሓደ ፖርት ትኸፍት ነቲ ናይ ንግዲ ማእኸልካ። ሽዑ ንውሽጢ እንዳበሳዕኻ እንዳበሳዕኻ ምስ ከድካ ድማ ንኣፍሪቃ ስለ ተጽንዓ እንታይ እንታይ ጸጋታት ኣሎ፣ ብኸመይ ነቲ ህዝቢ ቃወማ ትሪኦ፣ በየናይ በሲዕኻ ትኣቱ፣ እንታይ ዓይነት ፖለቲካዊ ስርዓት ትተክል ድማ ትሪኦ። ዘይሽዑ ውሕስነት ናይቲ መስርሕ ምዝመዛ። መግዛእቲ ብሕጽር ዝበለ ቀዋሚ ምምሕዳራት ተኺልካ ዝካየድ መስርሕ ምዝመዛ እዩ። ካብተን ዓበይቲ ንብለን ሕጂ ፖርቱጋል፣ ስጳኛ መብዛሕትኡ ታሪኸን ኣብቲ ደቡብ ኣሜሪካ እዩ። ደቡብ ኣሜሪካ ገጹ እዩ። ኣብቲ ናይ ፈረንሳን እንግሊዝን ተኮር ተጌርናዮ ግን እተን ዓብለልቲ ከም ስትራቴጂ ናተን እንታይ እዩ? እንግሊዝ ካብ ሰሜን ንደቡብ፣ ግብጺ ደቡብ ኣፍሪቃ እዩ። ፈረንሳ ካብ ምዕራብ ዌስት ኣፍሪቃ ናብ ጅቡቲ። እዚኣ ክሮስ እያ ናተን ነይራ። ክልቲኤን ኣብ ኤውሮጳ እተን ዝሓየላ እየን። ብድሕሪኡ ኣሜሪካን ሶቪየትን ንብል፣ ብድሕሪኡ ኣሜሪካ ንብል። ሕጂ ኸኣ እዚ በጺሕናዮ ዘለና ንኸዶ ዘለና ብዙሕ ቀጽራኣዊ። ሕጂ ኣተኩሮ ናይ ምዕራብ ከም ዝበልና ምዕራብ ኣፍሪቃ፣ ደቡብ ኣፍሪቃ ምስታ መገዲ እያ ትተሓሓዝ። ማእኸል ኣፍሪቃ ዳሕራይ ቀስ ኢሉ ዝመጸ ዝተፈላለዩ ናቪጌተርስ ወይ እዞም ዳህሰስቲ ምስ መጽዎ ብቐንዱ ኣብ ኮንጎ ተኮር ዝገበረ እዩ ነይሩ፣ ዘተኮረ እዩ ነይሩ። እቲ ናይ ሰሜን ንብሎ ዘለና ምስ ናይ ፈረንሳ ይኸይድ ገለ ክፋል ማለት እዩ። ኣብ ኣፍሪቃ ብፍላይ እዚ ብምብራቕ ኣፍሪቃ ዝበሃል ታሪኽ ዝቐየረ ኣጋጣሚ ግን ምኽፋት መትረብ ስወጽ እዩ። ሙሉእ ታሪኽ ናይ ኣፍሪቃ ዝቐየረ። ግብጺ ከም ኣተኩሮ ናይ ኦቶማን ኢምፓየር፣ ኢምብራጦራዊ ናይ ኦስማን እዩ፣ ኦቶማን ኢምብራጦር እዩ። መሓመድ ዓሊ ከም ታሪኽ ነልዕሎ ትሕቲኡ ኮይኑ ዝነበረ፣ ዘን ካብቲ መስመር ናይ ኦቶማን ወጺኡ ነቱ ሓደ ነዚ ኒል ንብሎ ተፋሰስ ኒል ብምሉእ ከጠቓልል ዝኽእል ሃገር ድዩ ንግስነት ድዩ ወይ ሓደ ፖለቲካዊ ስርዓት ናይ ምትካል ጥሙሕ ነይርዎ። ግን እንታይ ኢና ንብሎ እቲ ካብኡ ዘሎ ግብጺ፣ ሱዳን እንዳበለ ዝኸይድ ኣንግሎ ኢጂፕሽያን እዩ ዝበሃል እቲ ልፍንቲ። ኣንግሎ እንግሊዝ ማለት ናይ ግን እቲ ሓይሊ ኣብ እንግሊዝ እዩ። ሕጂ ናጽነት ከም ዘለዋ ከፊላዊ መሓመድ ዓሊ ብኸምኡ ክኸይድ ከሎ ፈረንሳን እንግሊዝን እየን ገዲሰን። ብፍሉይ ተዘኮረትላ ንግብጺ ግን እንግሊዝ እያ። ስለምንታይ ተተባሂሉ ምስቲ ተደኪሩ ነበረ ግዝኣት ኣብ ኤስያ ብፍላይ ኣብ ሂንዲ ከምዚ መትረብ ስወጽ ተተዓጽዩ ኣብ ኤስያ ዘሎ ግዝኣታ እውን የብቅዕ ኣሎ። ስለዚ ብዝተኸፍለ ይከፈል ግብጺ ተገድሳ። ሼር ገዚኦም ምስ ስዊዝ ካናል፣ ምስ ፈረንሳ እውን፣ ብቐንዱ ግን እንግሊዝ እያ ሒዛቶ። ምስ ከፈተቶ ኤውሮጳውያን ኣብ ምብራቕ ኣፍሪቃ ኣተኩረን ቀይረን ማለት እዩ። ቀይሕ ባሕሪ ብፍሉይ ድማ ቀርኒ ኣፍሪቃ ድማ ኣብ ታሪኽ ናይ ዓለም ኣብቲ ጂኦፖለቲክስ ሓደ ስትራቴጂካዊ ቦታ ተባሂሉ ክጽዋዕ ጀሚሩ። 1869 እዩ ዝኽፈት ዘሎ። ካብኡ እኒኦ ጀሚርካ ድማ መሽሙ ናይ ኤርትራ ኣብነት ተምጺኻ ሕጂ ምስኡ ይተሓሓዝ ምምጻእ ጁሰፐ ሳፔቶ ቀጥታ ምስ ምኽፋት ናይ መትረብ ስወጽ እዩ። ከምዚ ኢሉ ምስ ከደ ዳህሳሳተ እንዳዓበየ ምስ ከደ ንውሽጢ ክኣትዋ ምስ ጀመራ ኣብቲ ውሽጢ ድማ ዝተፈላለየ መጽናዕትታት ክካየድ ምስ ጀመረ ነቲ ሕብረተሰብ ብኸመይ ትሕዞ ምስ ተባህለ ብቐንዲ እንተን ዓበይቲ ንረኣየን ነናተን መገዲ ኣለወን። እቲ ቀዳማይ መገዲ ቁጠባ እንዲ ቀዳማይ ዕላመአን ነቲ ቁጠባ ተኮር ዝገብረ እንታይ ጸጋታት ኣለዉ ክወስደን ከለዋ እዚኣ ናተይ ናተይ ኢልክ ድብል ሕቶ ክመጽእ ከሎ እንታይ ጸጋታት ኣሎ። ካልኣይ ድሪዎ እዚ ናይ ባህላውን ስነ ሓሳብን ባህልን ስነ ሓሳብን ብመገዲ እምነት ሃይማኖት እቲ ቀንዲ መሳርሒ ነይሩ። መገዲ ሃይማኖት እንድሕር ኣእቲኻዮ የእምሮ ትቆጻጸረሉ ስለ ዘለኻ ነቲ ናይ ምዝመዛ ውሕስነቱ ክተረጋግጸሉ ትኽእል ኢኻ። መስርሕ ወይ ከምዚ ኣገባብ መረጋገጺ ውሕስነት ምዝመዛ እዩ ነይሩ ሃይማኖት። ሳልሳይ ክብሪ። ኤውሮጳውያን ከምቲ ዓንቶ ዝበልኩ ቅኒት ኣእምሮኦም ኩሉ ግዜ ምንባር ብምዕብላል እዩ ዝርድኦም። ብምዕብላል ዝርድኦም ስለ ዝኾነ ኸኣ ምዝመዛ የተኩሩ። ሕጂ ኣብ ናይ ምዝመዛ ዝበዝሐ ግዝኣታት ዘለዋ ኣዝያ ዝተኸብረትን ዝተሓፍረትን እዩ እቲ ርድኢት ናይ ኤውሮጳውያን። ሕጂ እቲ ቀንዲ ኤውሮጳዊ መግዛእቲ እታ መግዛእቲ ትብላ እቲ መስርሕ ዳህሳስ ክፋል እቲ ምዝመዛ እዩ። ብቐዋሚ ምምሕዳርካ ተኺልካ ዝካየድ ምዝመዛ ግን ምስ ዋዕላ በርሊን 1884 እስካዕ 85 ዝነበረ ብቐጥታ እቲ ዶባት ተሓናፀፁ በቦተን ክሕዛ ዝጀመራሉ ሽዑ እዩ። እዚ ኩሉ ኣብ ኣፍሪቃ ዘሎ ዶባት መግዛእታዊ ዶባት ኢና ንብሎ። እንጂ እቲ ናይ መግዛእቲ እዋን ምስ ብወዚ ናይ በርሊን ኮንፈረንስ ወይ ድማ ዋዕላ በርሊን ይተሓሓዝ። ስለምንታይ ኣብ በርሊን ኮይኑ ሕጂ ፍሉይ ኣብነት ኣሎ። ኣብ ኤውሮጳ ምስቲ ዝነበረ ናይ ሃገራዊ ውዳበ ጣልያንን ጀርመንን ድሒረን ሃገር ዝኾና ኤውሮጳውያን ሃገራት እየን። ሕጂ ድሒረን ብምዃነን ደሓዝኦ ቦታ የብለን። ከም ዝበልናዮ ቁጠባዊ ሓይሊ ክብርን ኣብ ኤውሮጳ ብመንፅር እቲ ትውንኖ ግዝኣት እንድሕር ዝዕቀም ኮይኑ፣ ጀርመንን ጣልያንን ግዝኣት ኣይነበረን፣ ሓደሽቲ እየን። ምስቲ ናይ ፈረንሳን እንግሊዝን ፖርቱጋል ስፔን ኣቐዲምካ እንድሕር ኣወዳዲርካ ንኣሽቱ እየን። ስለዚ ቁጠባዊ ዕቤተን ንኸረጋግፃ ምዝመዛ ኣብ ኣፍሪቃ ክህሉ ናይ ግድን እዩ። ብሕፅር ዝበለስ ኤውሮጳ ብዋጋ ኣፍሪቃ እያ ተሰሪሓ። ስለዚ ጀርመን ሽዑ ቢስማርክ እዩ እቲ ኣቦ ጀርመን፣ ንጀርመን ረኺብዋ ወይ ዩኒፋይ ገይርዋ ዝተፈላለያ ስቴትስ እየን ነይረን፣ ንዐን ጠርኒፉ ጀርመን ዝገበራ ንሱ እዩ። ሽዑ ከም ናቱ ሓሳብ እንታይ እዩ ዝብል፣ ጀርመን ብሓይሊ ብቁመና ከዓ ብፍላይ ወተሃደራዊ ሓይሊ ሽዑ ሓያል እያ ነይራ፣ ሓዳሽ ሃገር ብምዃና ብዙሕ ኲናት ገለ ከፊ ከምዚ ሓሊፎም ዝመፁ ስለ ዝነበሩ ሓይሊ ነይርዎም። ዘን ቢስማርክ ኣኼባ ፀዊዑ ንኤውሮጳውያን ኣብቲ ንገብሮ ምስፍሕፋሓትን ምቕዋም መግዛእትን ሲ ዝኾነ ናይ ረብሓ ግርጭት ንኸይፍጠር ኣብ ሓደ ውዕል ንኸይድ ተባሂሎም ብቐንዱ ኣብቲ ዘካየዶ ውዕል ድማ ዝኾነት ሃገር ነቲ ድሓዘቶ ቦታ ናብ ቤት ፅሕፈት ናይ በርሊን ናብ ማእኸል ቤት ፅሕፈትን ክተመልክት። ንምንታይ እዚ ዝኾነ ናይ ረብሓ ግርጭት ንኸየጓንፍ። ሕጂ ብቐንዱ ዓንቀፅ 34 እዮም ዝብልዋ ሶም በታ ኣብቲ ናይ በርሊን ዝነበረ ዓንቀፅ፣ ዓንቀፅ 34 እያ እታ ንዑ ዝብል ዝኾነ ናይ ረብሓ ግርጭት ንኸየጓንፍ ሓንቲ ሃገር ንኣብነት ጥልያን ንኤርትራ ተሒዛታ ኣብታ ድሓዘትላ ተመልክት ንበርሊን። ካልኦት ሃገራት መፅአን ሽዑ ኣይሓስባን። ሕጂ ብከምዚ መልክዕ ንኺድ ኣብ ዝተባህለሉ እዋን እቲ ናይ ውዕል በርሊን እዚ ዓይነት ኩነት ወይ ኣጋጣሚ እንታይ ኢና ንብሎ? ምምቃል ኣፍሪቃ ወይ ስክራምብል ፎር ኣፍሪቃ፣ ምግማዕ ኣፍሪቃ ኢና ንብሎ። ዶባተን ሓንፂፀን እዚኣ ናተይ እዚኣ ናተይ ኢለን ድኸዳሉ ነበራ። እዚ መስርሕ ምዝመዛ እዚ ካብ ናይ በርሊን እንዮ ዘሎ እንታይ ንብሎ? መግዛእቲ ንብሎ። እቲ ሓደ እንታይ ኢልና? ምድህሳስ። ኣብ መስርሕ ምድህሳስ ዝነበረ ምዝመዛ እዩ። እቲ ሓደ መግዛእቲ እዩ። መግዛእቲ ሕጂ ብክልተ ዓይነት መልክዕ እዩ። ሕጂ ብቐንዲ ንመን ንረኣየን? ነተን ዓበይቲ ንረኣየን፣ ንእንግሊዝን ፈረንሳን። ኩሉ ንሳተን ድየን ዝሓየላ፣ ንሳተን ነቲ ናይ መግዛእቲ ዋላ እቲ ኣካይዳ ኣገባባት ድመርሕኦ ነይረን። እተን ካልኦት ኣብኡ እየን ዝፅግዓ ነይረን። ናይ እንግሊዝ ትጥቀመሉ ነበረት ኣገባብ መስርሕ ምዝመዛ ክጠቕመኒ ኢላ ትሓስበሉ ነበረት ኣገባብ መቓቒልካ ናይ ምግዛእ እዩ። ዲቫይድ ኤንድ ሩል እዮም ዝብልዎ። ስቲል ይጥቀሙሉ እዮም ክሳብ ሕጂ፣ ክሳብ እዚ። ናይ ፈረንሳ ኣሲሚሌሽን እዮም ዝብልዎ፣ ናይ ምምስሳል ማለት እዩ። ናይ ክልቲኦም ኣገባባት ዋላ ተተፈለየ ሓንቲ እያ ግን እታ ዕላማ፣ ሓንቲ ምዝመዛ ክትከውን ትኽእል እያ። እታ ቀንዲ ንምዝመዛ ውሕስነት ክትህባ ትኽእል ግን መንነት። Ya, ya, Uganda. Ya, ya, Uganda, weka mikono juu. Wakibwa nakimbia. Ya, ya, Uganda. Ya, ya, Uganda, weka mikono juu. Wakibwa nakimbia. Ndi musanyufu, laba mwenya, mu nsi yange, Uganda, nnengera emigga, ennyanja, embeera y'obudde, ensolo, ettaka eddungi, abantu, ensozi, eno ክቡራትን ክቡራን ሰማዕትና፣ ቀዳማይ ክፋል ትሕዝቶ መደብና ኣብዚ ይዛዝም። ምስ መንእሰይ ምሁር ስነ ታሪኽ ኪዳነ ሽመንዲ ዘካየድናዮ ዕላል ካልኣይ ክፋሉ ክቕጽል እዩ። ከም ሎም ደጊምና ምስ ዝቕጽል ትሕዝቶ ዕላልና ክሳብ ንራኸብ ኣብ ዘዘለናዮ ሰላም ወሰናይ ምስ ኩልና ይኹን። Ennyanja, embeera.